شالوم شالوم بيتسب እግዚአብሔር አምላኽ ንኣንዓኹም ሰላሕ ዲኒ ሎሙ ድማ ነዚ መዓልቲ ዝኸውን ናይ ህይወት ቃል ሒዘ መጽለኹ መጽሓፍ ክዛረብ ከሎ ሎማዓንቲ ንካፈሎ ቃል ከም ዝድብል እዩ ከም ዝተፈቐርና ምርዳእ ድብል እዩ መጽሓፍ ኤፌሶን ምዕራፍ 3 ጥቕስ 19 እሞ እታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ መልአት ኣምላኽ ምእንቲ ክትመልኡ እጽሊ ኣለኹ ኣብ ናይ ክርስትና ጉዕዞና እቲ ዝዓበየ ናይ ዓወት መንገዲ ምርዳእ ፍቕሪ ክርስቶስ እዩ ብሓቂ ነዛ ዓባይ ፍቕሪ ክርስቶስ ብዝተረዳእናያ መጠን ንርእስና ኣብ መልአት ኣምላኽ ክንረኽባ ኢና ኣብ ኩሉ መልአት እግዚኣብሔር ክንመላለስ ትረድአና ትሕግዘናን ምርዳእ ዛፍጽምቲ ፍቕሪ እዩ መጽሓፍ ኤፌሶን ከም ኢሉ ኣሎ ምዕራፍ 3 ጥቕስ 18 ምስ ኩሎም ቅዱሳን ምግፉሕን ምኑሕን ምዕማቁን ቁመቱን እንታይ ምዃኑ ምስትውዓል ክትክእሉ ሪኹም ነዛ ፍቕሪ በርባዕቲኡ ማእዝና ስፍሓቱ ቁመቱ ርዝመቱ ኩሉ ብዝተረዳእናዮ መጠን ኣብቲ ምሉእ ናይ እግዚኣብሔር ክብሪ ንርእስና ክትጎይ ኮላ ክንረኽባ ኢና ስለዚ ክርስትና ካብ ምርዳእ ፍቕሪ ኣምላኽ ይጅምር ቅድምና ኣምላኽ ከተፍቅርዎ መጽዓርኩም በኣምላኽ መፍቃርኩም መጀመርታ ተረድኡ እሱ ከመይ ከም ዘፍቀረካ ከይተረዳእካ ንዕኡ ብግቡእ ከተፍቅሮ ኣይትኽእልን ኢኻ በሓቂ ንናይ ክርስቶስ ፍቕሪ ኣብ ህይወቱ ዝተረዳእ ሰብ ኣብ ህይወት ምንም ነገር ከይፈርሐ ክነብር ክእል እዩ ካብቲ ሓደ ስለ ሕሉፍ ከይንጠዓስ ስለ ሎሚ ከይንሰግእ ስለ ጽባሕ ከይንፈርሕ ትገብረና ናይ ክርስቶስ ፍቕሪያ መጽሓፍ ክዛረብ ከሎ ከምዚ ኢሉ ቀዳማ ዮሐንስ 4:18 ፍርሃትሲ ስቃያ ተምጽእ እቲ ዝፈርሕ ከኣ ብፍቕሪ ፍጹም ኣይኮነን እታ ፍጽምቲ ፍቕሪ ንፍርሓት ተባራ ዳ እምበር ኣብታ ፍቕሪሲ ፍርሓት የለን ሪኹም ኣሕዋት እዛ ፍቕሪ እዚኣ ናይ ፍርሓት ዓለም ካባኻ ተቐሊላ ተቐሊልካ እዛ ፍቕሪ እዚኣ ብሓቂ ብፍጽምቲ ፍቕሪ ኣምላኽ ክንመላለስ እንተጀሚርና ናይ ፍቕሩ ፍጻመ እንተ ተረዲእና ስለምንም ነገር ኣብ ህይወት ንሰግኦ ነገር የብልናን እዛ ፍቕሪ እዚኣ ኣብ ህይወት ተባዕ ትገብረካ እዛ ፍቕሪ እዚኣ ንመጻኢኻ ከም ትዳሎ ትገብረካ እዛ ፍቕሪ እዚኣ ንጽባሕ ብትብዓት ከም ትጽበያ ትገብረካ ከም ተኣትዋ ትገብረካ ፍጽምቲ ፍቕሪ እግዚኣብሔር ክትርድአና ብፍቕሩ ፍጹማት ክንከውን ይግበአና እዩ ኢየሱስ ንዘለዓለም ጎይታ እዩ ስለዚ ክሳዕ ክንደይኹም መፍቃርኩም ተረዲእኩም ዘለኹም ሐዋርያት ምርዳእ ፍቕሪ ኣምላኽ ኣብ ህይወቶም ንጉዕዞኦም ኣወዲዎም ምኽንያቱ ዮሐንስ ክዛረብ ከሎ ኣብ ቀዳማ ዮሐንስ 4:16 ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና እሞ ኣምላኽ ፍቕሪ እዩ እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር ኣምላኽ እውን ኣብኡ ይነብር ተወዲኡ ሪኹም እዛ ሓቂ እዚኣ ስለ ዝኣተወቶም እዮም ንጉይኦም ብዓወት ክውድኡ ክኢሎም በዓል ሐዋርያ ጳውሎስ ንኹሉ ዘጋጥሞም ብኸመይ ሲዒሮሞ ንኹሉ ዘጋጥሞም ድሰዓሩ ብፍቕሪ ኣምላኽ እዩ ምኽንያቱ በቲ ዘፍቀረና ኣጸቢቕና ንስዕር ኢና ሻሎም